سلام أنا لما أنت فيديونا تمسكنا قمداني عالم انقع تجريس هاجر لي خونت كمون أنت إزبال زلو በኤርትራ በኩል አድርጎ የኢጅፕት አምባሳደር ገብቶ ታደሰ ወረደ ሞንጀሪኑን ምናምን አግኝቷቸው ጫካ ውስጥ እያወሩ ንታደሰ በጀነራል ፊሊጶስ ናይ ምቅያር ጉዳይ እንተኮይኑ ለውጢ ኦፍ ኮርስ جومن كم جوساسلو فيديوهات الله حدش بيسون تعليقكم للقناة كلكم سبسكرايب غار ايترسعوا از فيديو تسمعكم لايك لاغوركم جمرو كره تعزوتي اسكان خدنا فتون فيديوهات زلو كسركم تزاز كوينات تمحلاليفون ህዝባዊ መጓዓዝያታት እውን ደው ክብላ ተወሲኑሎ መንግስቲ ኤርትራ ኣብ ከተማ ኣስመራ ጥብቅ ወታደራዊ ውሳነ ከም ዘመሓላለፈም እዚ ድማ ምስ ምድላዋት ኩናት ዝተኣሳሰር ምዃኑ ዝተፈላለዩ ምንጭታት ሓቢሮም ከም መርአያ ናይዚ ውሳነም ኣብ ኣስመራ ዝንቀሳቐሱ ህዝባዊ መጓዓዝያ ኣውቶቡሳት ስርሐን ደው ከብላም ትእዛዝ ከም ዝተዋሃበን ማዕከን ዜና DW ጸብጺበሎ እዚ ስጉምቲ ኣብ ዝኾነ እዋን ዝፍጠር ድንገታዊ ኩነታት ቀውሲ ነዳዲ ንምዕቃብ ዝዓለመ ምዃኑ እውን እዩ ዶይቼ ቬለ ዝገለጸ ኤርትራ ቀደም ኢላ እውን ብኩፖን ዝተወሰነ ስርዓት መሸጣ ነዳዲ ከም እትኽተል ዝፍለጥ ክኾን ከሎም እዚ ምዕባለ እዚ ኣብ መንጎ ኢትዮጵያን ኤርትራን ሕወሓትን ናይ ቃላት ኩናት እንዳበርትዕ ኣብ ዝመፀሉ ዘሎ እዋን ምዃኑ ነዚ ጉዳይ ዝያዳ ቃልቦ ክረክብ ከም ዝገበሮ ተፈሊጦሎም ብመሰረት ፖለቲካዊ ትንታነም ዓብድራሕማን ሰይድ ተቅድመ ዓመታት ዝነበረ ናይ ፕሬዝደንት ኢሳያስ አፈወርቂ ቀዳማይ ሚኒስትር አብይ አሕመድ ወርቃዊ ወርሒ ኢሎም ዝገለጹ ሓበራዊ ጸላኢ ሕወሓት ስለ ዝነበረ ናይ ረብሓ መርዓ ኢነሩም ጉዳት ትግራይ ንሕወሓት ድሕሪ ምድኻሙ እቲ ሓዳር ከም ዝፈረሰ ዝገለጸት ትንታነም እዚ ኣብ መንጎ ኣስመራን መቐለን ድማ ሓድሽ ምቅርራብን ጽምዶን ይርአ ከም ዘሎ ብምርዳእ እዚ ወጥረት ድማ ኢትዮጵያ ወደብ ዓሰብ ክትጥቀም ብዝሃበቶ መግለጺ ዝተበገሰ ኮይኑ ኣብ ዲፕሎማሲያዊ መዳውን ተጋፊሕሎም ሚኒስትር ጉዳያት ወፃኢ ኢትዮጵያ ንውድብ ሕብራት ሃገራት ብዝጻሕፉ ደብዳበም ኤርትራን ጽግዕተኛታት ክብል ንጽዋዕም ንሕወሓት እውን ኢትዮጵያ ንምውጋዕ ከምኡውን ሓይሊ ፋኖ ንምድጋፍ ይዳለሎ ክብል ክስ ኣቕሪቡ ኤርትራ ነዚ መልሲ ኣብ ዝለኣኸለትሉ ብሚኒስትር ዜና ኣቢላም ነቲ ክሲ ንቐደም በሉ ግዝኣት ምምላስ ዝዓለመ ፕሮፓጋንዳ ክትብል እያ ዘቃለለቶም ሕወሓት ብኻልእ ገጽ እውን ናይ ባዕሉ መልሲ ይህቡ ምራሕቲ ሕወሓት ድማ ብወገኖም ነቲ ደብዳቤ ሓደገኛም ሓቂ ዘይሓዘ ብምዃኑ ነጺጎም እዮም ኣብዚ እዋን እዚ ሰለስቲኦም ወገናት ሓይሎም የጠናኽሩን ሓደሽቲ ተዋጋእቲ ይምልምሉን ከም ዘለውን ዝተፈላለዩ ጸብጻባት ዘመላኽቱ ዘለዉ እንትኾኑ እዚ ኩነታት ድማ ኣብቲ ዞባ ሓድሽ ዙር ዘይምርግጋእ ኩናት ከየስዕብ እውን ጽኑዕ ስጋኣት ፈጢሩ ኣሎ በኤርትራ በኩል አድርጎ የኢጅፕት አምባሳደር ገብቶ ታደሰ ወረደ ሞንጀሪኑን ምናምን አግኝቷቸው ጫካ ውስጥ እያወሩ ታደሰ ወረደ ሊገሉት ምናምን ወገፈርቶ ኦፍ ቢሮ አልመጣም እዛ እየተሞዳሞደልን በደንብ በማስረጃና በመረጃ በቪዲዮ አለ በቪዲዮ ነው የላኩት የኢጅፕት አምባሳደር የኤርትራ ሞንጀሪኑ ታደሰ ወረደ ሲጋራ እያጨሰ ምናምን ነገር አንዱን ደግሞ እኔ አላቅም የራሱ ጉዳይ መንግስት መቼም ከኔ በላይ ታውቃለህ ብዬ አስባለሁ ወረ በፈጠረ እኔ እኮ አላስችልም ብሎኝ አዲስ አበባ ስሄድ ሌላ መቀሌ ስሄድ ሌላ ጾታቸውን እየቀያየሩ ዛሬ እኔ አይቼዋለሁ ዛሬ የደረሰኝ ቪዲዮ መረጃ በመረጃ ነው ንታደሰ በጀነራል ፊሊጶስ ናይ ምቅያር ጉዳይ እንተኮይኑ ለውጢ ኦፍ ኮርስ ግን እንታይ ዓይነት ለውጢ ኩሉ ሰብ እቲ ለውጢ ዝደለ አካል ዝብህጎ ለውጢ ድዩ ንዝብል ሕቶ ግን መልስ ክወሃብ ኣለዎ ሰራዊት ወፂኡ ሰላማዊ ሰልፍ ዝገበረሉ መስርሕ የለን እዚ እውን እናተፈለጠ እዮም ሰላማዊ ሰልፍ ገይሮም ትማሊ ይኹን ሎሙዓንቱ ነው ዝተፈላለዩ ቦታ ንሪኦ ዘለና ጀነራል ታደሰ ምስተላዓለ ብድሕሪ ዝፍጠር ነገር ኮንትሮል ንገብሮ ነገር ድዩ እንታይ ክፍጠር ዝኽእል እንመን እዮም ትግራይ ክቆጻጸሩ ኣብ ድሕሪ ኣብ ትግራይ ናይ ምንቅስቃስ መሰል ይህልወኩም ዶ ሕዚ ንዙ ከም መማረጽ ጌርኩም ተቆጽሩ ዘለኹም ኣካላት ክርታ ንዙ ከም መማረጽ ጌርኩም ተቆጽሩ ዘለኹም ኣካላት ጽባሕ ትግራይ ናይ ምእታው ኣጋጣሚ ወይ ትግራይ ናይ ምንቅስቃስ ኣብ ትግራይ ናይ ምንቅስቃስ መሰል ከም ዘለኩም ርግጸኛታት ዶ ሬሳ ሳንሆን ከስልጣን አንወርድም ምክንያቱም ከስልጣን ከወረድን ሬሳ መሆናችን አይቀርም የሚሉ አሉ ብለዋል ዋላ ኢድናንተን ህቡውን ከጥፉና ያሚል አይግድ ዋላ ኢድናንተን ህቡውን ከይትርሰዋ ዋላ ኢድናንተን ህቡውን
ጉድ እኮ ያቱም ሰባት ናይዛ ሰለማዊ ሰልፍ ሚስጥር ክነግረኩም ብጣዕሚ ብልገርም ኩነታት ካብ ውሽጢ ዝበፅሐኒ ማለት እዩ ታናይ መጀመርያ ዕላማኦም ኣርሚ 22 ያዘጋጀሞም ለታደሰ ወረደ መፈንቅለ መንግስቲ ክገብሩ ኣብ ቤተ መንግስቲ ኣትዮም ክሕምስዋ እሞ ዳይሬክትሊ እቲ ጨዋታ ቼንጅ ክገብርዎ እቲ ናይ መቐለ ኩነታት ካብኡ ታደሰ ወረደ ውሪዶም ካሊእ ነገር ሓሲቦም ብመንጀሪኖ ዝተዘጋጀየ ነገር እዩ ነይሩ ከዚ እቲ ናይ መቐለ ሰለማዊ ሰልፊ ኣብኣ ፌል ጌራ ምክንያቱ እቲ ዝሓሰብዎ ኣይኮነን ኣብኡ ንሃለየ እቲ ሰራዊት መሰሉ ምጥያቕ ምስ ጀመረ ተን ካልኦት ከተማታት ለሎ ሰራዊት እውን ዘይሓሰብዎ በጊል ተላዒሉ መሰሉ ይሓትት ኣሎ ማለት እዩ ከዚ ኣይተሓሰበን ነይሩ ባይዘዎ ኣብ ካልኦት ከተማታት ለሎ ሰራዊት ክለዓል እዩ ከምዚ ዝበለ ሰለማዊ ሰልፊ ክገብር እዩ መንገዲ ክዓፅ እዩ ብስሩ ከምዚ ነገር ክፍጠር እዩ ሓሰብዎ እሳቶም ዝሓሰብዎ ኣብ መቐለ ቤተ መንግስቲ እትዮም ብኣርሚ 22 ናይ ታደሰ ቢሮ ከምኡ ገይሮም ኣባ ሃይሎም ከምታ ናይ ጌታቸው ዝገበርዋ ካብኡ ሪፕሌስ ክገብሩ ክትክኡ እዩ እቲ ሓሳብ ነበረ መጀመርያ ከዚ ለይሓሰቡ ኩሉ ጠቕላላ ሰራዊት ተላዒልዎም እዮም ማለት እዩ ተላዒሉ ያው መሰሉ ይጥይቕ ኣሎ ግቡእ ይጥይቕ ኣሎ ንሕና ናይ ሓደ ውድብ ኣይኮናን ካልኦት ሕቶታት ማለት እዩ ኣንፃሮም ተላዒሉ እዩ ለይሓሰብዎ ማለት ናብ ባዕሎም ሃምዚ ክግልወጥ ኣይመሰሎም ነይሩ በጭራሽ ማለት እዩ ሃምዚ ለለ ነገር ክመፀና ኢሎም ይሓሰቡ ታልሓሰብዎ ኣብ መቐለን ጥራሕ ቤተ መንግስቲ ኣቲኻ ምርባሽ ካልኦት ምግባር ጥራሕ እዩ እምበይ ብዝብ 41 ልየ ክትዓፅያ ብዝብ 43 ብመኾን ተዓፅያ ብካልኦት ካብ ጫፍ ናብ ጫፍ ትግራይ ከምዚ ሰራዊት ተነቃኒቑ ክዓፅዮ ክንቀሳቀሱ ልብል ሓሳብ ኣይነበሮም ከዚ ተደናጊፆም እዮም ነው ኣብኡ ናሃለየ መሰሉ ምሕታቱት መንእሰይ ሰራዊት ፅቡቕ እዩ ይሓዝ ኣብኣ ናሃለየ የስጥም ኣብኡ ናሃለየ ከዚ ናይ ኑሮ ሕቶታት ናይ ግዛዕ ሕቶታት ኣይምልስዎን ባይዘዎ ክነግረኩም ኣይምልስዎን ተመለስዎ እውን ቶም በዓል ሃፍቲ ቶም ነጋዶ ባዕሎም እቲ መንግስትነት ተቆጣጢሮም ወለለዉ ኣካላት ስለ ዝኾኑ ትርጉም የብሉ ከዚ ንሕና ዘድልየና ሓድሽ ሓቋፋይ መንግስቲ ብምስራት ጥራሕ እዩ ሰራዊት ኩሉና ተሓባቢርና ሓደ ሓቋፋይ መንግስቲ ኣጣይሽና ናብ ትግራይ ኢኮኖሚ ፖለቲካ ሶሻል ለማዕራርየና መንግስቲ ብምስራት ሓቋፋይ መንግስቲ ብምስራት ጥራሕ እዩ ዳይ ከዚ ትቐፅል ኣንቱም ሰባጃጅ መንግስቲ ሰራሕተኛታት ኩልኹም ኣብዚ ድሕር ላይ ደገፍኩምዎ ምንም ትርጉም የብሉ ንኩልና ዝጠቅም ሓደ ሓቋፋይ መንግስቲ ክምስረት ኣብዚ ከዚ ተለዓዒሉ ዘሎ መንፈስ ተሓዊስኩም ሓገዝቲ ኢኹም ክትኾኑ ዝግባእ ተዘይኮይኑ ንበይንኻ ደኒንካ ምብካይ ትርጉም የብሉ ደሞዝ ናበልካ ምብካይ ነዳዲ የለ ናበልካ ምብካይ ይኹን መንግስቲ ምትዕረራ እዩ እቲ ዋና መንገዲ ስለዚ እስኹም እውን ብፍናኹም ኣስተዋፅኦ ክትገብሩ ይግባእ ኣብዚ ሰልፊ እዚ ማለት እዩ ቴንክ ዩ استوعلوا من اسيات عفر مدرنا اسات كوغودا ينفقدن كبلو نبحرا مريت وريدو مالو محبراو مراخبيتاتنا نمقالس يوم كنوفيو اينا دمصخن كونومينا از تاريخي كينات يلن زبل ጭሮح حيزنا نسلام كنغويا اينا نزوم تقالستي حواتنا دما كابراشنا غلخفال كام مراخبيتاتنا غلخفال كاب دقاسناو غلخفال مقيلنا ابغونوم كنكون غزيز طلبوي ناي من اسيات عفر اثيوبيا قالسي مسناي حزب تግራይ ናይ ጽምዶ ቃልሲ ሓደይ ኣመሬትና ኩናት ክካየድ ኣይንፈቅድን ዝብል ዕላማ ዘለዎይ እትፍልልይ ህዝቢ ትግራይ ዝገበሮ ጽምዶ ድሕሪ ኩናት ኮይኑ ዳግማይ ኩናት ንኸይለዓል እዩ እዚ ናይ ህዝቢ ዓፈር ግን ገና እቲ ኩናት ከይተጀመረ ደው ንምባሉ እዩ ቅቡል ናይ ሰላምን ኣርሒቕካ ናይ ምጥማትን ልቦናት ተሓወሶ ስጉምትኻ እዩ كلكم يتبرات كلكم تيك توكرات كلكم نتفت محبراو مراخبن قدساتن كينات دون مبال نمبيتا حزب عفار كدقفون نعندرا بروسبيريتي مقوامن اما سرعت صندوق تسلفوا تعدموا لكم مدر عفر إثيوبيا بزقوان زي عبي مسرح زينا ود بشاشا يخوين زلو أبا عفر تانكتات سفيرا درون نفيرا تعليم تخايدو سراويت قواريتو أنتار تقراين إيرتران حسوسات تعتيو بتصحفة قويم اللهم وزته اتعلامان التصوري أمريت تقراين اي كوينات بايتام ستسانة رادار كان وغيركا اقرقر بمفتار نزهز بتات أبسن فلال لمنباري لومي كاب كينات ايكونان ولا خبسن فلال حرق نوتسينا سراويت سلام دما زوبانا وقئن ورا وقئن زي سمعون مقبارو قال سلعلنا لنا سقاب زرقا قلت دما لوا ماي كندك سنينا ازي محلاناي وقرينك سرتناي ندينك منو سرتناني نانك وانو مفتقاي
ካቢኔ ጊዜያዊ ምምሕዳር ትግራይ ብዘካየደ ህፁፅ ኣኼባ ኣብ ሕቶን መሰልን ተጠቃምነት ሓይልታት ፀጥታ ትግራይ ዘትዩ ንዝምክቶ ኣካል መሪሑ እዚ ሎሚ 5 ጥቅምቲ 2018 ዓ.ም ብፕሬዝዳንት ጊዜያዊ ምምሕዳር ትግራይ ሌተናንት ጀነራል ታደሰ ወረደ ቀሪቡ ምይይጥ ዝተገብረሉ ሕቶን መሰልን ተጠቃምነት ካብ 2017 ዓ.ም ጀሚሩ እናሰርሐሉ ዘመፀ ብፍላይ ካብ ሰነ 2017 ድማ ነዚ ክሰርሕ ዝተጣየሸ ኮሚቴ ምፅናዕ ተዛዚሙ ዘምፆ እዩ ዝበሉ እቶም ፕሬዝዳንት እቲ መፅናዕቲ ብላዕለዎት ሓለፍቲ ሓይልታት ፀጥታ ትግራይ ምይይጥ ዝተገብረሉን ንዝተዋህበ መምሓይሽ ሪኢቶ ኣካቲቱ ዝተዳለወ ረቂቕ ደንቢ ኢሎም እዮም በመሰረት እቲ ብፕሬዝዳንት ዝቐረበ ሕቶን መሰልን ተጠቃምነት ሓይልታት ፀጥታ ትግራይ ብዓምቀት ዝሰተየ ካቢኔ ጊዜያዊ ምምሕዳር ትግራይ እቲ ዝቐረበ ረቂቕ ደንቢ ተፈፃሚ ክኸውን ዘኽእሎ መምርሒ ኣፈፃፅማ ክወፀሉ ንዝምልከቶ ኣካል ብምምራሕ በሙሉ ድምፂ ወሲኑ ክብል ቢሮ ጉዳያት ኮሚኒኬሽን ትግራይ ሎሚ 5 ጥቅምቲ 2018 ዓ.ም ገሊጹ ኣሎ ፀኒ ሓደ ግብረስ ማለት ትግራዋይ ድዩ ብስሩ ከምዚ ዓይነት ፅልብ ትግራዋይነት ከመይ ገይሩ ክፈጥር ክኢሉ ሓደ ትግራዋይ እንታይ ኮይኑ ናው ነፍትሕቶ ሰያቴ ምክንያቱ ኩለን ነጥብ ዘልዕለን ፅልኢ ጥራየን ፅልኢ ኣብ ልዕሊ ትግራዋይነት ሓንቲ ብሓንቲ ምርያ ንኽእልና ኣነ ኣብዚ ሓድሽ ናተይ ሓሳብ ክዛረብ ይደልን እቶም ብዙሓት ሰባት ከርዱ ፈቲኖም እዮም ነቲ ሚድያን ነቲ ሰማዕኒ ኢልካ ከምኡ ምርዳእ ይከኣል እዩ ሓደ ነገር እሱ ኣነ ሰብ ክርድኦ ዝደልየ ዘለኹ ግን እቲ ዶክተር ጎሬስ ቀሪብዎ ዘሎ ሓሳብ ናይ ፅላእ ሓሳብ ጥራሕ እዩ ዘለዎ ኣማራፂ ይኮነን ኣብነት ሕዚ ትግራዋይ ኢሉ ትግራዋይ ሲ በስማም ክገድፎ ኣይኮነን እንድሕር ተነፂሉስ በስማም ክገድፍ ስለ ዘይደሊ ክንፀል ሃገር ክኾን ይደልን ሕዚ እታ በስማም ዝብላ ዘሎ እታ ሃይማኖት ትበሃል ማለት እዩ ኣብነት ናይ ክርስትና ሃይማኖት ሲ ካብ ኢትዮጵያ ከም ዝረኸባ እዩ ገይሩ ይዛረብ ዘሎ ሕዚ ከምንታይ ከም ዝብገስ ንዓይ ይርደን ኣሎ ኢትዮጵያ ዝርግሕ ኣእዳዋ ናብ ኣምላኽ ትዝርግሕ ዝብል ቅድስቲ ዓዲ እያ ገለ ዝብል ፅውፅዋይ ኣሎ ናይ ኣምሓሩ ፅውፅዋይ ካብ ፅውፅዋይ ከም ዝብገስ ይርደአኒ ሕዚ ትግራዋይ ካብዛ ዓዲ እዚኣ ክትለቀቅ ከለኻ በስመ አብ ካብውን ገዲፍካ ኢኻ ትኸድለኻ ዝብል መፈራርሒ እውን ይመስል ማለት እዩ ሓደ ንዕቐት እዩ ፅል እውን ይመስል ብስሩ ግን ኢትዮጵያ ዝበሃል ዓዲ ሲ ኢዱ ናብ ኣምላኽ ትዝርግሕ ይረኣናየን ኢዱ እንትዝርግሕ ዝረኣናየስ ብታሪክ ናብ ትግራይ ኢትዮጵያ ኢዳ ናብ ትግራይ ክትዝርግሕ ነረና ሓደን ትግራይ ክትበልዕ ትግራይ ክትጥቅዕ ካልኣይ ካብ ትግራይ ሪሶርስ እውን ክትምንዝዕ ታሪክና እውን ክትምንጥል እዚኣ ኢትዮጵያ ካልእ ኢትዮጵያ ኣላ ኢትዮጵያዊነት ዝበሃል ኮንሴፕት እውን ብመሰረቱ ዝኾነ ሓሳብ ከም ዘይብሉ አንተ ወይ ገልጾ ዝነበረ ብግምጣሉ ኢትዮጵያዊነት ዝበሃል ዝኾነ ኮንሴፕት የለን ክርደእና እውን ኣይከኣለን ለሳይንስ የለን ጥበብ የለን ሳይንስን ጥበብን ፖለቲካን ሕግን ክተውግዕ ይትኽእልን ብሱሩተ ሓደ ናይ ዓለም ሕጊ እውን ፕራክቲስ እውን ኣብኡ ቅድሜና ማለት እዩ ከምዚ ዓይነት ድፍረት ካብ ዝኾነ ናይ ሓሳብ ኣማራፂ ይመፅን ካብ ፀለማት ዝኾነ ፅልእ ጥራሕ ክብገስ ክመፅእ ዝኽእል ካሊእ ዝገርም ነገር ትግራዋይ ናብ ሸዋ ከይዱ እንተዘይተሳሊሙስ ይሕሞ ኢሉ ንኣይሕመኒ እንተዝብል እዩ ዝመርፅ ዝመስለና ኣብ ትግራይ ፅዮን ዘላ ይመስለኒ ናብ ኣኽሱም እዩ ዘሎ ደብረ ቢዘን ብትግራይ ኮነን ዘሎ ወይ ደብረ ዳሞ ግዛዕ እቶም ሃይማኖት ኣመንቲ ከይዶም ዝስዕምሉ ማለት እዩ እዚ ሓሶት እዩ ሸዋ እንተዘይከይደ ዘይተሳሊመስ ይሕመኒ እዩ ዝበለ ትግራዋይ የለን እንተኢሉ ግብረስ እዩ ዝብል ዘሎ ማለት እዩ ካሊእ ኣብ ዓራት 24 ሰዓት እናሃረሰ ተፈናቀልቲ ይመልስ ሌላውነት ናይ ትግራይ ኣይኽበር ፀጥታ ትግራይ ኣይሕሉ ዲሞክራታይዜሽን እናበለ ቆልዑ እናሰብሰበ ኣብ ፕላኔት ሆቴል እዩ ዝዕንድር ነይሩ ቀልደኛ እዩ ሰብ እዚ ከዓ ሳይት መርሕናን ኢሉ ህዝቢ ትግራይ ኣንቃሪሩ ተፊኡ ካብኡ ሻዕብያ እዮም ኣባይሮም ካብ መቐለ ንህዝቢ ትግራይ ምንዓቅ ንሕና ኢና ፀሪግናዮ ግንባር ቀደም ኣነ ከዚ ኣብ ስልጣን እናሃለወ ንስኻ ናይ ብልፅግና ኣጀንዳ ሒዝካ ዝመፃኻ ሙሱሊ ጀነራልኻ ጌታቸው ረዳ ንመርሕነት ትግራይ ይትኸውን ፒፒ ኢኻ ኢና ኢልናዮ ፊት ንፊት ኮይና ተጋፊጥናዮ ጠበንጃ የብልና ግዛዕ የብልና ኣነ ንብርሃን ፊት ንፊት ነግሮም ነይሩ እንታይ ሓቂ እዩ ኣብ ኩሉ ናተይ ኢንተርቪው ክትሪኦ ትኽእልኺ ጌታቸው እንኳን ክትመርሕ እንኳን ንስኻ ንህዝቢ ትግራይ ክትመርሖ ባዕልካ ይትመርሕ ዝወርክዎ ኣነ ንባዕልካ እኮ ይትኸውን ኢሉ ስኻሲ ሂወትካ እውን ኣብ ምንታይ ኢኻ ብውስክን ብወርካን ሱቃ ተጨማሊቕካ ናተፋእኻ ትኸይድ ንስኻ ንህዝቢ ትግራይ ኣይትምጥንን ኢና ኢልናዮ ኣብ ቅድሚኡ ኢና ተጋፊጥናዮ ይርከብ ዘለዎ ሻዕብያ መፂኦም ነይሮም ሰለቲ ከምዚ ክቆትልና ኣብ ኢድና ነይሩ ንሕና ንሕንቀትሎ እንትኸብ ተለውን ኮንሕና ኢና ፋኒናዮ ኣብዚ ንሕልዎ ነበርና ኮንሕና ኢና
ندير نقتلهم دلينا نحر مدع خونس ميجر جنرال ماشويانه عبرها شو زولي ትክክለኛ ነገር ደትሕዝ እቲ ሓደ ትክክለኛ ነገር እሲ ብዘይ ትክክለኛ ነገር ብምዝማደም ሲልካሲ ናፍቱ መንእሰይ ከተጋጮ ተሓስበልካ ነው ወይ ከመይ ኮነን ተሓቂ መንእሰይ ትግራይ መስዋዕትነት ከፊሉ ንትግራይ ተጠወቢሉ ወይ ከዓ ነዚ ጀኖሳይዳዊ ኩናት ዓጊቱ ስምምዕ ፕሪቶሪያ ክፍረም ገይሩ ዝብል በቃዚማ ቦተም ላይ ነው መንእሰይ ትግራይ ሓሳትፍ ሶዚማ ንስኻስ ምንታን ዘረባ ክጥዕመልካ ክደወለ ይኾን ምንታን ዝኾነ ነገር ሲ ስሕተት መሲሉ ምንታን ክረአልካሲ ናብዚ ትክክለኛ መስዋዕት የተምፃዩ ትክክለኛ መስዋዕት ንሱ አንደርላይን ግባ ሕሳይ ነው ወዛውተይ ነው ገዘልና ፓርሻል ሚቲ ናይቲ ሰራዊት አመራር ስታንደር አንድ ትግራይ ዝሓስብ ደማ መጽዶ አነ ሓሳበይ መኽበካ ህዝኮ ንስኻ ለካ ሓሳብን አነ ዘለና ሓሳብንስ ናብ ሓደ ክመጽ ማለት ኣይኮነን ግን ስኻ ተዳምፀልን ሓሳብ ይኻኒ ሓሳበይ ክበካ ንስኻ ብናይ መናእሰይ ዝተፈጠረ ዓብይ መስዋዕትነትን ጀግንነትን ሲ ናብ ዝኾነ ቦታ ወሲድካስ ትክክል ኣይኮነን እሱ ኣይራኸውን ዞም ክልተ ነገራት እዚኣቶም እዚ ምስ ካልእ ነገር ተራኺብካዮ መንእሰይ ትግራይ ዓወት ሓፊሱ መስዋዕትነት ከፊሉ ነዊሕ ዝኸደ ቃልሲ ከምዚ ስለዚ ኣብ መወዳእቱ ክበፅሕ ዝገጠሞ ፀገም ገለታት እንተወሲድካ ኣብ ዝኾነ ቦታ ክላገብ ዝኽእል ነገር ክህልዎ ይኽእል እዩ እዚ ንሕና ነውግዕ ዘለና መስዋዕትነት ከፊሉ መንእሰይ ትግራይ ዝመሪሕነት እውን መስዋዕትነት ከም ዝኸፈለ ውሰድ ሞ ኣይከፈለን እዩ ሕዚ እዚ ኣካል እዚ ብሓባር ኮይኑ መስዋዕትነት ከፊሉ ኣብዛ ደረጃ እዚኣ ምስ በፅሐት ስምምዕነት ፕሪቶሪያ ተፈሪማ ስምምዕነት ፕሪቶሪያ ምስ ተፈረመ ኣብ መንጎ ፖለቲካዊ መሪሕነት ዘጋጠመ ፀገም ጌርካ ትወስዶ ስለዚ እዚ ፀገም እዚ ኣብ ምፍታሕ ውድብ ሕወሓት እዘን ዝኒሄ ሰራዊት ኣብዛ እዋን እዚኣ ሕወሓት ንዝተሰከመሉ እኽሪኡ ክሕግዝ ይኽእል እዩ ምስኡ ኮይና ተተማያጥና ፀገም የብልና ኣኒሉ ወሲኑ ናፍታ ፀገም ኣብ ምፍታሕ ሓጋዝ ምእላሹ ፀገም ይነበራ ኣነ ዝለካ ዘለኹ ማለት ሲ ሕወሓት ንስኻ ዝፅግመካ ዘሎ እንታይ ይመስለኒ ሕወሓት ሲ በቲ ዝኸዶ ዝነበረ ርሕቀት ሃይጃክ ተገይሩ ህልም ክብል ዝነበሮ እቲ ሰራዊት ናይ ባዕሉ ተራ ተፃዊቱ ሕወሓትን ምድሓን ዝኾነ ኢድ ምሕዋሱ ሲ ኣነ ሕወሓት ሃይጃክ ተገይሩ ይጥፋእ ገለ ጉዳይ ይኽእል ሕዚ ኣውሪ ኣነ ለዚ ትግራይ እስኪ ኩረት አዘውቲ እቲ ቪዲዮ ከም ተዝሪኹም ወይ ዝመስል ሓሳብ እንተሃልይኩም ሓሳብኩም ኮመንት እናገለጽኩም ናይ ሎማንቲ ቪዲዮና ዞም ይመስሉ ነይሮም ኣብ ወጻሊ ቪዲዮ ተመሊሰ ክሳብ ዝመጽእ ነዚ ቻናል ኩልኩም ሰብስክራይብ ጋር ከይትርስዑ ኩረት አዘውቲ